ምሳና ክሓብር እግዚኣብሔር፣ ምስኡ ድማ ክንሓብር ንሕና እግዚኣብሔር። ነቲ ሕዋስ ዘይብሉ እግዚኣብሔር ኣምላኽ ቃልካ፣ ምንም ዘይተሓወሶ እግዚኣብሔር ኣምላኽ፣ ምንም ዘይተሓወሶ እግዚኣብሔር ቃልካ፣ በዚ ሰዓት እዚ እግዚኣብሔር ኣምላኸይ ኣብ ልዕሊ ነፍሲ ወከፍ ሰብ ክወድቕ ቃልካ፣ ንልቢ ነፍሲ ወከፍ ሰብ ክፍትሽ ቃልካ፣ ንልቢ ነፍሲ ወከፍ ሰብ ክዛረብ ቃልካ፣ እግዚኣብሔር ኣምላኽ ብጎይታ የሱስ ክርስቶስ ስም እጽልይ ኣለኹ። ጎይታይን ኣምላኸይን፣ እንሆ እቲ ካብ ኣፈይ ዝወፅእ ቃል ኢልካ ኢኻ እሞ እግዚኣብሔር፣ እዚ ሕጂ ብኣይ ዝዝረብ ቃል እግዚኣብሔር ከምቲ ካብ ኣፍካ ዝወፅእ ቃል ክኸውን እግዚኣብሔር፣ ኣብቲ ንስኻ ትልእኾ ነብሲ እግዚኣብሔር ከስልጥ ብክርስቶስ ኢየሱስ ስም እጽልይ ኣለኹ። ቃልካ ይምዕድ እግዚኣብሔር ኣምላኽ፣ ቃልካ የቕንዕ እግዚኣብሔር ኣምላኽ፣ ቃልካ ይፍውስ እግዚኣብሔር ኣምላኽ፣ ቃልካ የስተኻኽል እግዚኣብሔር ኣምላኽ። ኦ ብቓልካ እግዚኣብሔር ኣብ ማእኸልና ስለ ትገሃድ እባርኸካ ኣለኹ። ብቓልካ ኣብ ነፍሲ ወከፍና እግዚኣብሔር ኣምላኽ ስለ ተዓልብ እመስግነካ ኣለኹ። ቃሉ ናብ ያዕቆብ ሰደደ፣ እዚ ድማ ኣብ እስራኤል ወደቐ ተባሂሉ ከም ዝተጻሕፈ እግዚኣብሔር፣ ቃልካ ናባና ክሰድድ እግዚኣብሔር ኣብቲ መንነትና ክወድቕ ብኢየሱስ ስም እጽልይ ኣለኹ። ናይ ቃልካ እግዚኣብሔር ትርጉም ክርዳእና ብሽም የሱስ እጽልይ ኣለኹ። ብርሃን ቃልካ ኣብ ማእኸልና ክገሃድ እጽልይ ኣለኹ። እቲ ዝዝረብ ቃል እግዚኣብሔር ነፍሲ ወከፍ ሰብ እግዚኣብሔር እንሆ ምስትውዓል ክረክብ ክርድኦ ብኢየሱስ ስም እጽልይ ኣለኹ። ከም ቃል እግዚኣብሔር ገይሮም ክቕበልዎ እግዚኣብሔር ኣምላኽ ክትረድኦም ንኣሕዋተይን ንኣሓተይን እግዚኣብሔር፣ ነቦታተይን ነያታተይን እግዚኣብሔር እጽልይ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ቃልካ ኣብ ማእኸልና ስለ ዝገሃድ ነመስግነካ። ክብሪ ኩሉ ንዓኻ ይኹን። ኣሜን። ጎይታ ይባርኽኩም። ኮፍ ክንብል ኢና። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ከመይ ኣለኹም? ንጥቓኹም ዘሎ እስከ ከመይ ኣለኻ በሎ። ሃፒ ኢስተር ካ በሎ። ክብሪ ንጎይታ ይኹን። ኢየሱስ ጎይታ እዩ። ኣሜን። ኢየሱስ ተንሲኡ እስከ በሉ። ኣሜን። ኢየሱስ ተንሲኡ። ብርግጽ ተንሲኡ። ብርግጽ ተንሲኡ። እስከ ነዚ ዝተንስአ ጎይታ ጭብጨባን እልልታን። ሃሌሉያ፣ ሃሌሉያ። ኢየሱስ ተንሲኡ ኣብ የማን ኣምላኽ ከኣ ኣሎ። ኣሜን። ኣብ ሰማይን ኣብ ምድርን ስልጣን ተዋሂብኒ ኢሉ ንደቂ መዛሙርቱ ሕድሪ ሂቡ ናብ ሰማይ ናብቲ ናይ መጀመርታ ስፍርኡ ከይዱ፣ ክብሪ ንኣምላኽ ይኹን። እንደገና ከኣ ክመጽእ እዩ ክወስደና ማለት እዩ። ኣሜን። እዛ ተስፋ እዚኣ ዘላቶ ሰብ ኩሉ ግዜ እምንትኡ ከጽንዕ ይግብኦ። እግዚኣብሔር ይመስገን። ሎመዓልቲ ኣብ ማእኸልኩም ምህላወይ ብጣዕሚ ንእግዚኣብሔር እመስግኖ። ኣምላኽ ዕድል ዝህብ ኩሉ ግዜ፣ ከምዚ ዓይነት ዕድላት ወይ ድማ ከምዚ ዓይነት ኣጋጣሚታት እግዚኣብሔር እዩ ዝህብ። ክብሪ ንኣምላኽ ይኹን። ንፓስተር ምስ ሓተትኮ ክመጽእ ደልየ ኣለኹ ኢለዮ። ምኽንያቱ ናይ ሲዲ ምዝርጋሕ ፕሮግራም ገይረ ስለ ዘለኹ ማለት እዩ። ሲዲ፣ ሓዳሽ ሲዲ ኣምላኽ ረዲእኒ፣ ካልኣይቲ ሲዲ ሰሪሐ ኣለኹ፣ ኣምጽኤ ኣለኹ እውን። ኣብዚ ነይሩ፣ መን ደኣ ወሲድዎ? እሺ፣ ጎይታ ይባረኽካ። ደሓን፣ ደሓን እውን ንሓበሬታ እየ። እግዚኣብሔር ይመስገን፣ ኣምጽኤልኩም ኣለኹ ማለት እዩ። ኣነን ሲደይን እየ መጽኤ። እግዚኣብሔር ይመስገን፣ ከም ዘይተሕፍሩኒ ኸዓ ይኣምን እየ ማለት እዩ። እግዚኣብሔር ይባረኽ። እቲ ጸጋ ኣምላኽ ዝበካ ንህዝቢ ኣምላኽ እዩ፣ ወይ ድማ ንህዝቢ እግዚኣብሔር ጸጋ ባና ዘቐምጥ ማለት እዩ። ስለዚ ናይ ሲዲ ምዝርጋሕ መደብ ገይረ ስለ ዘለኹ፣ ኣክንዲ ሲዲ ጥራይ ዝሰድድ፣ እቲ ሲድን ኣነን ክመጽእ ከም ዘለኒ እግዚኣብሔር እውን ኣብ ልበይ ብኡ ብዙሕ ነገር ስለ ዝመልኣኒ ምስቲ ዘሎ ኩነታት ሲዲ ጥራይ እንተ ደኣ ልኢኸልኩም፣ ጽቡቕ ኮይኑ ኣይተራእየንን ማለት እዩ። ዝሓለፈ ሸፊልድ ነይረ፣ ሎሚ ኸኣ ኣብዚ ኣለኹ ማለት እዩ። ኔክስት ኸኣ ግላስኮ ክኸይድ እየ። The next one ድማ ኣምላኽ እንተፈቐዶ ብህይወት እንተለኹ ማለት እዩ፣ ሊድስ ክኸይድ መደብ ኣለኒ ማለት እዩ። እንዳዞርኩ እየ እቲ ሲዲ ክስታይ ዝገብሮ ዘለኹ። እግዚኣብሔር ይመስገን። ስለዚ በዚ ኣጋጣሚ እየ መጽየኩም ዘለኹ ማለት እዩ። እግዚኣብሔር ይባረኽ። ፓስተር ድማ ቃል ኣምላኽ ከኣ ሸር ግበረልና ኣብኡ ከለኻ ኢለኒ። እግዚኣብሔር ይመስገን። ስለዚ እቲ እግዚኣብሔር ዝሃበኒ ሸር ክገብረኩም እየ ማለት እዩ። ብሓቂ፣ እቲ ሓሳብ ምስ መጸኒ፣ እቲ መልእኽቲ፣ ኣርእስትና እሙን ምዃን እያ ትብል። እታ ኣርእስቲ ትጽሕፉ ዘለኹም ማለት እዩ፣ እሙን ምዃን እያ ትብል። ይጽሊ ነይረ፣ ጎይታ እንታይ ትብል፣ እንታይ ሒዘ ክኸይድ፣ ኢለ እግዚኣብሔር ይመስገን እታ ኣርእስቲ ሂብኒ። ብኡ ድማ እግዚኣብሔር ብዝመርሓኒ መንፈስ ቅዱስ ጥቕስታት እንዳደለኹ ክዳሎ ቀንየ ማለት እዩ። እግዚኣብሔር ይመስገን። ስለዚ እዚ ሕጂ ዝበኩም ብርግጽ ናይ እግዚኣብሔር ሓሳብ እዩ ማለት እዩ። ገለ ነገርሲ እግዚኣብሔር ክዛረበኩም እዩ ማለት እዩ። ኣሜን። ኢየሱስ ጎይታ እዩ። ገለ ዋጋስ ከፊለ ንእሽተይ ማለት ጸልየ፣ ንኣምላኽ ሓቲተ፣ ኣብ ቅድሚ ኣምላኽ ተንበርክ ተጨኒቐ እየ ማለት እዩ። እንታይ ክብሎም እየ? ኖርማል መጽሓፍ ቅዱስ ከፊትካ ክትዛረብ ትኽእል ኢኻ፣ ግን እግዚኣብሔርስ እንታይ ደልዩ ኣሎ? ስለዚ ኣምላኽ ሓደ ነገር ደልዩኩም ኣሎ ማለት እዩ። እግዚኣብሔር ሓደ ነገር ካባኻ ደልዩ ኣሎ እስኪ በሎ ጥቓኹም ዘሎ። እሱ ኸዓ በልዎ እሙን ክትከውን እዩ። ኣማኒ ምዃንካ ፈልጥ እየ በልዎ። እሙን ግን ክትከውን እግዚኣብሔር ደልየካ ኣሎ። ኣሜን። ሃሌሉያ። እግዚኣብሔር ይባረኽ። ያው ኩላትኩም ትፈልጡኒ ኢኹም ካበይ ከም ዝመጻኹ፣ ካብ ድሕሪ ገዛኹም እየ መጽየ። ድሕሪ ገዛኹም ኢና ዘለና ማለት እዩ። ቀረባ ኢና ስቶክ ማለት እዩ። እግዚኣብሔር ይመስገን። ገሊኹም ስቶክ ርሑቕ ኮይኑ ይስምዓኩም እዩ እሞ፣ ኣብዚ ቀረባ ኢና ዘለና ማለት እዩ። ንገሊኹም ቀዲምናኩም ኢና መጺና። እግዚኣብሔር ይባርኽ። ዳርጋ ንኹላትኩም እምበር። ስለዚ ካብ ስቶክ እየ መጽየ። እቶም ዘይትፈልጡኒ ኣብ ስቶክ ዘላ ማሕበር ኣብኡ እየ ዘገልግል። ጓሳ ማሕበር እየ። እግዚኣብሔር ይመስገን። ፕሬዝ ጋድ። ሃሌሉያ። ኣሜን። እሺ፣ ምሳሌ ምዕራፍ 20 ፍቕዲ 6 መበገሲ ጠቕስና ማለት እዩ። ምሳሌ ምዕራፍ 20 ፍቕዲ 6። መጽሓፍ ቅዱስ ሒዝኩም ዘለኹም ምሳሌ ምዕራፍ 20 ፍቕዲ 6 ካብኡ ክንብገስ ኢና። እግዚኣብሔር ይመስገን። ፕሬዝ ጋድ። በዚ ዌብሳይትኩም በዚ ትገብርዎ ድማ ብዙሕ ኢና ንባረኽ። ኣነ ብዙሕ እየ ዝባረኽ፣ ይኣቱ እየ። ኣገልግሎትኩም ኩሉ ንሪኦ ኢና። እግዚኣብሔር ይባርኽኩም። ክብሪ ንኣምላኽኩም። ቀጽልዎ፣ በርትዑ። ብዙሕ ኢና ኣብኡ፣ ንስኻትኩም ኣብዚ በይንኹም ዝተገልገልኩሞ ንሕና ድማ ንረኽቦ ኢና እና ቀጽሉ። እግዚኣብሔር ይመስገን። ጽቡቕ ዝኾነ ነገር ኣለኩም። እግዚኣብሔር ይባርኽኩም። ጽቡቕ ካብ ኣምላኽ እዩ። እሺ፣ ምሳሌ ምዕራፍ 20 ፍቕዲ 6 ከምዚ ይብል፣ ርሕራሔኦም ዘውርዩ ብዙሓት እዮም፣ ግናኸ ንእሙን ሰብ መን ይረኽቦ ኢሉ። ርሕራሔኦም ወይ ድማ ናቶም ጽቡቕ ነገር፣ ንሳቶም ጽቡቕ ከም ዘለዉ ዝዛረቡ ብዙሓት እዮም፣ ግናኸ ንእሙን ሰብ መን ይረኽቦ ኢሉ። እና እሙን ሰብ ኣዝዩ ዘይርከብ ከም ዝኾነ እዩ ኣብዚ ምሳሌ ዝዛረብ ዘሎ። ኣመንቲ ብዙሓት ኢና። ከነስተውዕል ይደሊ ሎም መዓልቲ ማለት ኩሉ፣ ሓደ ግዜ ሲ ጎይታ የሱስ ክርስቶስ ሓቲቶሞ፣ ክንደይ እዮም ዝድሕኑ ወይ ድማ መንግስቲ ኣምላኽ ዝወርሱ? ብዙሓት እናደለዩ ሲ ሒደት እዮም ኢሉ። ሒደት። እስከ ሒደት በሉ። በቃ ቃል ኣምላኽ ኣይቅየርን እዩ። ስለዚ ኩሉ ግዜ እንታይ እዩ እቲ እምነት ጥራይ እንተ ደኣ ንብል ኮይንና፣ ጽቡቕ እዩ። እምነት ኣይቃወምን እየ። ምኽንያቱ ኩሎም እቶም ናይ እግዚኣብሔር ጀጋኑ ዝበሃሉ ብእምነት እዮም። ብዘይ እምነት ከዓ ንኣምላኽ ከስምሮ ዝኽእል የለን ኢሉ። ብእምነት ከም ዝኾነ፣ ብእምነት ኢና ዝደሓንና ከዓ ይብል። ብጸጋ ብእምነት ይብል ኣብ ኤፌሶን ማለት እዩ። ግን እምነት ጥራይ እኹል ኣይኮነን። እሙን ክትከውን ኣለካ። ኣሜን። እስከ ኣሜን በሉ። እታ እሙን እያ ሕጂ ኣተኲረ ክዛረበላ ደልየ ዘለኹ። እሙን ሰብ መን ይረኽቦ? ኣማኒ ኣይኮነን ኢሉ። ኣመንቲ እሞ ብዙሓት ኢና። ግን ካብዞም ኩላትና ኣብ ዘለና ኣብዛ ቤት ኣነ ምሳኹም ሓዊስና ማለት እዩ፣ እንተንርአ እቶም እሙናት ንበሃል መይቢ ከይንህሉ እውን ንኽእል ንኸውን። ተረዲኹም ንበሃላይ? እሙን ዝበሃል በቲ መለክዒ ኣምላኽ እየ ዝብለኩም ዘለኹ፣ ብኻልእ ኣይኮንኩን። ብርግጽ ድኹማት ኢና፣ ብርግጽ ሓጢኣት ኣለና፣ እንምክሓሉ ነገር የብልናን። ግን እቲ እሙን ምዃን፣ እሙን ምዃን ንእግዚኣብሔር እሙን ምዃን ማለት እዩ። እቲ እሙን ምዃን ግን ብጣዕሚ ብጣዕሚ ተጻሪኻ ኢኻ ትወጽእ ማለት እዩ። ተጻሪኻ ኢኻ ትወጽእ። ስለዚ ከነስተውዕል ሎመዓልቲ እግዚኣብሔር ዝዛረበና ነብሲ ወከፍና ማለት እዩ። ክብሪ ንኣምላኽ እውን መጀመርያ ንዓይ፣ ብድሕሪኡ ኸዓ ንነብሲ ወከፍና ከነስተውዕል ይደሊ። እግዚኣብሔር ይባረኽ። እቲ ሓሳበይ ጽቡቅ ጌርኩም ክትርድኡለይ ይደሊ ማለት እንታይ ይብል ከም ዘለኹ ክርድኣኩም ስለ ዝደለኹ እየ። እግዚኣብሔር ይመስገን። ስለዚ ንእሙን ሰብ መን ይረኽቦ? እሙን ሰብ ኣበይ ይርከብ? እሙን ሰብ ኣበይ ይርከብ? ተኣምኖ ልኢኽካሲ እንታይ ትበሃል ምስል ኣሎ ምሽ? እንታይ ኩን? እንታይ ተረኽበ? እንታይ ጎደለኒ ትበል? ኦልሬዲ እሙን እዩ እቲ ሰብ። እንተ ደኣ እሙን ሰብ ልኢኽካሲ እንታይ ጎደለኒ ኣይትበል። ደቂስካ ሕደር ከዓ ኣብ ገለ ኣላ ማለት እዩ። ኣብ ገለ ቦታ ከዓ ደቂስካ ሕደር። ተኣምኖ ልኢኽካ ደቂስካ ሕደር። እሙን ስለ ዝኾነ እቲ ሰብ ማለት እዩ። እቲ ሰብ እሙን ስለ ዝኾነ ተኣምኖ ልኢኽካ፣ ምሳሌ ኣሎ ብዓድና ማለት እዩ። ካብ ቃል ኣምላኽ ወፃኢ ዝነግረኩም ዘለኹ። ስለዚ እቲ እሙን ሰብ ኣዝዩ ዘይርከብ ከም ዝኾነ፣ ኣዝዩ ውሑድ ከም ዝኾነ ኣብ መጽሓፍ ቅዱስ ዋላ ክንርኢ ኢና። እቶም እሙናት ዝበሃሉ ሰባት ሒደት እዮም ነይሮም ማለት እዩ። እሙን ሰብ ከዓ እግዚኣብሔር ኩሉ ግዜ ይደልዮ እዩ። ኣበይ ይረኽቦ ኢሉ እግዚኣብሔር ኩሉ ግዜ እንታይ ይገብር? ሰርች ይገብር። ናብ ብዘላ ምድሪ የዒንቱ ይጥምታ ኢሉ። ናብ ብዘላ ምድሪ እዚ እሙን ሰብ ደልዩ እግዚኣብሔር ማለት ንዕኡ ንልቡ እዚ ክርዳእ ዝኽእል፣ ናይ እግዚኣብሔር ነገር ክርዳእ ዝኽእል ሰብ ክደሊ እግዚኣብሔር ኣብ ፈቐዶ ቦትኡ እግዚኣብሔር ይዘውር ማለት። ስለዚ ኣሕዋተይ ኣማኒ ምዃን ጥራይ እኹል ኣይኮነን፣ እሙን ክትከውን ኣለካ። እያ ሕጂ እታ ርእስተይ ማለት እዩ። ብፍላይ ድማ ኣብዚ ግዜ እዚ ሕጂ ኣመንቲ እንዲና ንሕና ኩላትና ማለት እዩ። ብዙሕ ጎደሎ ኣለና። እሙን ምዃን ጽቡቕ እዩ። እግዚኣብሔር ይመስገን። ኣሜን ኣሜን። ብሩኻት፣ እግዚኣብሔር ኩሉ ግዜ እሙን ሰብ ይደሊ። ኩሉ ናይ እግዚኣብሔር ዘበለ እሙንነት ስለ ዝሓቲ። ስለምንታይ እግዚኣብሔር እሙን ሰብ ዝደሊ ትላልኩምኒ? ናይ እግዚኣብሔር ዘበለ ኩሉ እሙንነት ይሓትት እዩ። መንፈሳዊ ነገር ብምሉኡ እሙንነት ይሓትት እዩ። ኩሉ መንፈሳዊ ነገር እግዚኣብሔር ንምንታይ እሙን ሰብ ዝደሊ? ስለምንታይ እግዚኣብሔር? መጀመርያ እግዚኣብሔር እሙን እዩ። ናይ ኣምላኽ ዘበለ ኩሉ ድማ እሙንነት ይሓትት እዩ። ኣብቲ ናይ እግዚኣብሔር ሲ እሙናት ሰባት ስለ ዘድሊ ማለት እግዚኣብሔር እሙናት ሰባት ይደሊ። ናይ እግዚኣብሔር ዘበለ ኩሉ እሙንነት ስለ ዝሓትት። እዞም ኩሎም ጀጋኑ ኣብ ዕብራውያን ተጠቒሶም ዘለዉ ኣመንቲ ጥራይ ኣይኮኑን። ማለት ኣመንቲ ብምዃኖም ጥራይ ኣይኮነን ኣብኡ እንተ ደኣ ተጠቒሶም ዘለዉ። እንተ ደኣ ጽቡቕ ጌርኩም ስታዲ ጌርኩም ኣንቢብኩሞ እሙናት እንከላ እዮም። ኣሜን። እሙናት እንከላ እዮም ማለት ኣብቲ ጻውዒቶም ወይ ድማ ኣብቲ እግዚኣብሔር ዝልእኾም ኣብቲ ናይ ኣምላኽ ነገር ሲ እሙንነት ነይርዎም ማለት እዩ። ጠጠው ይብሉ ነይሮም ኣብቲ ናይ እግዚኣብሔር፣ እዚ ናይ ኣምላኽ ኣይኮነን ወይ ድማ እዚ ፍቓድ ኣምላኽ ኣይኮነን ኢሎም ኣብኡ ስታንድ ዝኾኑ ነይሮም። ከም ድላዮም ሲ ኣይመላለሱን እዮም ነይሮም ማለት እዩ። እግዚኣብሔር ይመስገን። ስለዚ ብእምነቶም ኣመንቲ እግዚኣብሔር ከም ዘሎ ኣሚኖም ጥራይ ኣይኮነን ተጻሒፎም፣ እሙንነቶም እዩ ኣብቲ መጽሓፍ ክሰፍሩ ገይርዎም ማለት እዩ። እግዚኣብሔር ይመስገን። ኣብ ዘኍልቍ እንድሕር ከይድና ኣብ ዘኍልቍ ምዕራፍ 12 ሓደ ቃል ንረክብ። ምዕራፍ 12 ዘኍልቍ፣ እግዚኣብሔር ይዛረብ ከምዚ ኢሉ። እቶም ኣሕዋት ሰለስቲኦም ንፈልጦም ኢና ማለት እዩ። ሙሴ፣ ምርያም፣ ኣሮን ማለት እዩ። ኩላቶም ድማ ኣገልገልቲ ኣምላኽ እዮም። ምርያም ነቢት እያ። ሙሴ ድማ መራሒ ነይሩ ማለት እዩ። እሱ እውን ነቢ እዩ። ኣሮን ከዓ ካህን ነይሩ። እዞም ሰባት እዚኣቶም ናይ እግዚኣብሔር እዮም። ግን ኣምላኽ ክፈላሊ ከሎ ንሪኦ ማለት እዩ። ንሰለስቲኦም እቲ ቃል ንፈልጦ ኢና። ምርያምን ኣሮንን ምስ ተዛረቡ ብዛዕባ ሙሴ ተዛሪቦም ማለት እዩ። እንታይ ኢሎም እዮም ተዛሪቦም? እግዚኣብሔር ብኡ ጥራይ ድዩ ዝዛረብ? ሓደ እንደገና ከዓ ኢትዮጵያዊ ሰበይቲ እየት ኢሎም ንሙሴ ተዛሪቦም ማለት እዩ። መሲልዎም ድዮም? We don't know. ጃስት ተዛሪቦም። ዳሕራይ እግዚኣብሔር ምስ ሰምዖ ሙሴ እሙን ስለ ዝኾነ፣ ኣብ ብዘላ ቤት እግዚኣብሔር እሙን ስለ ዝኾነ እግዚኣብሔር ተሰሚዕዎ። ተሰሚዕዎ ሒዝካዮም ምጻእ ኢልዎ። ናብቲ ኸረን ምስ መጹ እግዚኣብሔር ኣብኡ ተዛሪቡ ከምዚ ኢሉ፣ ፍቕዲ 7፣ ባርያይ ሙሴስ ከምኡ ኣይኮነን፣ ንሱ ኣብ ብዘላ ቤተይ እሙን እዩ። ንሱ ኣብ ብዘላ ቤተይ እንታይ እዩ? ኣማኒ ኣይኮነን ዝብል ዘሎ፣ እሙን እዩ። ሪኢኹሞ? እሙን ንእግዚኣብሔር ማለት እዩ። ስለዚ እግዚኣብሔር ፈልዩ ከውፅኦ ከሎ ካብ ኣሕዋቱ ንርኢ ማለት እዩ። ፍልይ ኣቢሉ ንሱስ እሙን ኢልዎም። ኣብ ብዘላ ቤተይ እንታይ እዩ? እስከ እሙን ኩን በልዎ ጥቓኹም ዘሎ። በጃኻ እሙን ኩን በልዎ። ኣማኒ እንተ ደኣ ኾንካሲ ሰይጣን እውን እኮ ኣጋንንቲ እውን ይኣምኑን ይንቅጥቀጡን ኢሉ መጽሓፍ ቅዱስ። ኣጋንንቲ እውን ይኣምኑን። ሕጂ ከመይ ጌርና ደኣ ኢና ካብኦም ንፍለ? ካብ ዲመንስ ከመይ ጌርና ንፍለ ተላልኩምኒ? እቲ እሙንነት ምእዛዝ እዩ፣ ኦቢደንስ ማለት። ንእግዚኣብሔር እንተ ደኣ ንእዘዝ ኮይና፣ እሙናት እንተ ደኣ ኮይና ካብኦም ንፍለ ማለት እዩ። ተደይ ኮይኑ ንሳቶም እውን ይኣምኑን ይንቅጥቀጡን ኢሉና። ጥራይ ይኣምኑ ይኮነን ከማን ይንቅጥቀጡ። እግዚኣብሔር ከም ዘሎስ ይኣምኑን ይንቅጥቀጡን ኢሉ ክዛረብ ከሎ ኣብ ያዕቆብ ንሪኦ ማለት። ስለዚ እግዚኣብሔር ድማ ክፈልዮ ከሎ ንርኢ። ካብ ምርያምን ካብ ኣሮንን ንሙሴ እንታይ ገይርዎ? ንሱ እሙን ኢልዎ። እግዚኣብሔር ይመስገን። ኣምላኽ እሙን ክብለካ ክንደይ ጽቡቕ መሲልኩም። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እሙንነት የድሊ። እሙን ምዃን ብሓቂ ኣሕዋተይ፣ ብፍላይ ኣብ ዘለናዮ ግዜ ሕጂ ፈጺምካ እሙን ንክትከውንሲ ዓቕሚ ትስእነሉ ግዜ እዩ። I don't know እንድዒ ንስኻትኩም፣ ኣነ ብጣዕሚ ዓቕሚ እናኸበደኒ ይመጽእ ኣሎ። ክርስትና ሓይሊ ትስእን፣ ብብዙሕ ነገር ትተሓዝ፣ እቲ ኣትሞስፌር ተተሓሒዙ ብገለ ትተሓዝ፣ ብገለ ትተሓዝ፣ ብገለ ንእግዚኣብሔርሲ እሙን ከይትኸውን ዝገብረካ ነገራትሲ ቁጽሪ ዘይብሉ እዩ፣ በዚሑ ኣሎ ማለት እዩ። እና እግዚኣብሔር እሙን ሰብ ይደሊ። ክብሪ ንኣምላኽ ይኹን። ሃሌሉያ። ስለዚ ሎም መዓልቲ እስከ ርእስኹም ፈትሹ፣ ርእስና ንፈትሽ፣ ርእስኺ ንፈትሻ። ኣሜን። እሙን ድየ? ንቤት እግዚኣብሔር እሙን ድየ? ንኣሕዋተይ እሙን ድየ? ንሓዳረይ እሙን ድየ? ብብዙሕ ዓይነት መለክዒታት ኣሎ። ብብዙሕ መንገዲ ነቲ ንእግዚኣብሔር እሙናት ኮይንና ንኽንርከብ ብዙሕ ጨንፈር ኣለና ማለት እዩ። ብዙሕ ነገራት፣ ንመንግስቲ እሙን ዲኻ? ንቤት ኣምላኽ እሙን ዲኻ? ብብዙሕ ነገር ማለት እዩ። ስለዚ እሙን ሰብ እግዚኣብሔር ይደሊ ኣሎ። እግዚኣብሔር ዝተመስገነ ይኹን። ናይ ሓቂ ኣማኒ ኣማኒ ምዃኑ እትፈልጦ ብእሙንነቱ እዩ። ናይ ብሓቂ ኣማኒ ኣማኒ ምዃኑ እትፈልጦ እሙን ክኸውን ከሎ እዩ። ኣማኒ እየ ስለ ዝበለካ ኣይኮነን። ኣማኒ ከም ድላዩ ዝኸይድ ኣሎ። ኣማኒ ሰራቒ ኣሎ። ስለዚ ኣማኒ ምዃኑ መለለዪ ናይ ሓደ ኣማኒ እንታይ እዩ? እሙን ክኸውን ከሎ እዩ። ኣሜን። ንርእስና ክንጥብራ ኣይግባኣናን። እግዚኣብሔር ዝተመስገነ ይኹን። ኣብ ምንታይ ጎዲልና ኣለና? እግዚኣብሔር ባዕሉ ይፈልጥ እዩ፣ ንሕና እውን ንፈልጥ ኢና። ስለዚ ሎም መዓልቲ ነስተኻኽሎ ኢና። ኣበይ ጎዲልካ ኣለኻ? ኣበይ ኢኻ ዘይእሙን ኮንካ ዘለኻ? ኣበይ ኢኻ ንእግዚኣብሔርሲ ዘይእሙን ኮንካ ዘለኻ? መንገድኻ ኣስተኻኽል፣ መንገድኺ ኣስተኻኽሊ፣ መንገድና ነስተኻኽል። ኣሜን። ስለዚ መለክዒ ናይ ሓደ ኣማኒ እሙን ክኸውን ከሎ እዩ እምበር ኣማኒ ስለ ዝኾነ ኣይኮነን። እምነት ትልካዕ ብእሙንነት እያ። እምነት ትልካዕ ብእሙንነት እያ። ዝበዝሕ ኣማኒ እሙን ኣይኮነን። ሓቀይ ምሽ? ዝበዝሕ ኣማኒ እሙን ኣይኮነን። ዝበዝሕ ኣማኒ እቲ እሙንነት ብዙሕ ግዜ ኣብ ህይወትና ጎደሎ እዩ ማለት እዩ። ስለዚ ዝበዝሕ ኣማኒ እሙን ኮይኑ ኣይመላለስን እዩ። እሙን ኮይኑ ኣብ ሰዓት እኳ ኣይመጽእን እዩ። ኣብ ሰዓትና እኳ እስከ ንስራሕ ክትከዱ ከለኹምሲ ከመይ ትኸዱ? ንኣብነት ኣነ ስራሕ ሰርሐ፣ ኣብታ ስራሕ ክትከዱ ከለኹም፣ ብፍላይ ከምዚ ናይ ግልኻ ተኾይኑ፣ ናትካ ቢዝነስ ተኾይኑ፣ ሶ ራይት፣ ባዕልኻ ኢኻ ትኸፍቶ፣ ገለ ሽግር የብሉን ማለት እዩ። ግን ኣብቲ ስራሕ ንኸዶ፣ ዌርሃውስ ትሰርሑ እንተ ደኣ ኣለኹም ኮንኩም፣ ኣነ ሕጂ ዶሚኖስ ዝበሃል እንዳ ፒሳ እየ ዝሰርሕ፣ ደሊቨሪ እገብር ማለት እዩ። ናይ ምሸት፣ ናይ ምሸት ማለት እዩ። ካብ ሰዓት 4፣ 3 ዘሎ ክሳብ 10 ገለ ይሰርሕ ማለት እዩ። ሕጂ ራእይዎ፣ ኣብቲ ስራሕና ክንከይድ ከለናሲ፣ እንተ ደኣ እቲ እሙንነትካ፣ ታይምካ እንተ ደኣ ዘይትሕሉ ኮንካ፣ መይ ብክልተ ሰለስተ ግዜ ከጠንቅቐካ ክእል እቲ ሓላፊኻ ማለት እዩ። እንተ ደኣ ካብኡ በዚሑ ግን ይሰጎካ፣ እሙን ስለ ዘይኮንካ ማለት እዩ። ብሰዓትካ እሙን ኣይኮንካን። ራእይዎ፣ ብሓቂ እየ ዝብለኩም ዘለኹ፣ ብጣዕሚ እዩ ኣማኒ ገስሪጡ ዘሎ። ሕጂ ካብ ንእሽተይ ነገር እሞ ንጀምር። እግዚኣብሔርሲ ዓቢ ነገር ካባኻ ኣይጽበን እዩ። እግዚኣብሔር ንእሽተይ ነገር እዩ መጀመርያ። መጽሓፍ ቅዱስ እንታይ ኢሉ? እቲ ብሒደት እሙን ዝኾነ ኢሉ፣ ብብዙሕ ከኣ እንታይ እዩ? እሙን እዩ። ሪኢኹሞ? ኣብ ሒደት እንተ ደኣ እሙን ኮንካ፣ ኣብ ብዙሕ ድማ እሙን ኢኻ፣ ኣብ ብዙሕ ከኣ እግዚኣብሔር ይሸመካ ማለት እዩ። ስለዚ ኣብ ኩሉ ነገራትና፣ ሲምፕል ነገር እየ ዝነግረኩም ዘለኹ። እሙን ኮንካ ኣብ ሰዓትካ ክትመጽእ ኣለካ። ሸለል ንብሎ ንቤት ኣምላኽ ክንመጽእ ዋላ። ሪኢኹሞ? ዘይእሙንነት እዩ ካብዚ ሓደ ንባዕሉ ማለት እዩ። ከምቲ እሙን ኮይኑ ዝመጽእ ሰብ ኣይኮንካን ንስኻ እግዚኣብሔር ክርእየካ ከሎ ማለት እዩ። ኣብ ማልታ ከለኹሲ፣ ቀልጢፈ ይመጽእ ነይረ ንቸርች ማለት እዩ። ቀልጢፈ ይመጽእ። በቃ እቲ ፍቕሪ ኣምላኽ ይድርኸኒ። ኪድ፣ ኪድ፣ ኪድ። ብሓቂ ሕጂ የለን። ዋላ ተፈተሽኮ፣ ሕጂ ዶ ክሕስ ኮይነ? የለን። ትኸምኡ። ሽዑ ግን በቃ ኺድ ጥራይ ዝብለኒ። ስራሐይ ውዳእ ኣቢለስ ንቸርች ኺድ፣ ኪድ፣ ኪድ ውሽጠይ ማለት እዩ። ይመጽእ፣ ቀዲመ እየ ነቶም መራሕቲ ዝመጽእ። እሶም ደንጉዮም መጹ ገለ ማለት፣ ደንጉዮም ክብለኩም ከለኹ ይድንጉዮም ኣይኮንኩን ዝብል ዘለኹ፣ ግን ኣነ ቀዲመ እየ መጽእ። ሰዓትን ገለን ገለ። ደሓር ሪኦምኒ። መፍትሕ ንሃቦ ኢሎም። ሽዑ ኸዓ ሓድሽ ኣማኒ እየ ነይረ። ማለት መፍትሕ እንድሕር ሂብናዮ እቲ ቸርች ከዓ ብዙሕ ሬስፖንሲቢሊቲ ኣለዎ እሞ፣ በቃ ኤኒወይ ተዘራሪቦም መፍትሕ ሂቦምኒ። ክብሪ ንኣምላኽ። ኣቐዲመ ክመጽእ ማለት እዩ። መፍትሕ ምስ ሃቡኒ መሊሰ ቅድሚ 2 ሰዓት ኣብ ቸርች መጽእ። እቲ ቸርች ነጻ ስለ ዝኾነ መጽየ ኦርጋን ኣብኡ እየ ተላሚደ ማለት እዩ። መፅየ በቃ ስቕ ኢለ ዲን ዲን እንዳበልኩ ይፅሊ ገለ ኣብኡ ለሚደያ ማለት እዩ። ክብሪ ንኣምላኽ እውን። እንታይ ክብለኩም ስለ ዝደለኹ እየ፣ ንርእሰይ ኣይኮንኩን ዘማፃድቕ ዘለኹ፣ ግን ናብ ቤት እግዚኣብሔር ንኸይድ ምስ በሉንስ እንታይ ኢሉ ዳዊት? ተሓጎስኩ። በቃ ማለት ሲ ደስ ኢልዎ እዩ ዝመፅእ ማለት እዩ። ተረዲኹምኒ? ኣብ ቤት እግዚኣብሔር ንኸይድ ምስ በሉኒ። ስለዚ እቲ እሙንነትና ካብዚ እዩ ዝጅምር ማለት እዩ። በቃ ደይ ሰዓት 2 እዩ ዝጅምር ኢልካ በቃ ከምዚ ወጃሃላ እዩ ትመፅእ ማለት እዩ። ዘይእሙን ምዃንካ መለክዒኻ እዩ። ብሓቂ እየ ዝብለኩም ዘለኹ፣ ኣብ ዘለኹ ማሕበር ከምኡ እየ ዝብሎም። በቃ ይዛረቦም፣ ሓሪቐ ይዛረቦም፣ ቀልጢፍኩም ምፁ። እንድሕር ደንጉዮም በቃ ይዛረቦም፣ መዓልቲ መዓልቲ ይዛረቦም፣ እሙናት ኩኑ፣ እሙናት ኩኑ፣ እሙናት ኩኑ። ምኽንያቱ ካብኡ እዩ ዝጅምር፣ ካብ ንእሽተይ ነገር እያ ትጅምር። እግዚኣብሔር ዝተመስገነ ይኹን። ንዕኡ እንተ ደኣ ዘይትገብር ኮንካስ እንታይ እሞ እግዚኣብሔር ካባኻ ክፅበ ካልእ ደኣ እሞ? ስለዚ ብኹሉ ሸነኻትኩም እሙናት ክትኮኑ ብሓቂ ብምሕረት ኣምላኽ ምዕደኩም። የሱስ ጎይታ እዩ። ክብሪ ንእግዚኣብሔር ይኹን። እሙን ኩን ብኹሉ ነገር ማለት እዩ። ንኣብነት ዋላ በዚ ሞባእን ዕሽርን ሕጂ ኣማኒ ሰራቂ ሌባ ኮይኑ ኣይተሓዙለይ። ማለት ኣነ ሞባእን ዕሽርን ንቤተ ክርስቲያን ክወሃብ ይግባእ እዩ ዝብል ምርዳእ እዩ ዘለኒ። ኣይደኖ ከመይ ከም ዘለኩም ንስኹም። ይግባእ እዩ እየ ዝብል። ዋላ ሓድሽ ኪዳን ይኹን ዋላ ብሉይ ኪዳን እግዚኣብሔር ቃል ኣምላኽ ህያው እዩ። የሱስ ጎይታ እዩ። ስለዚ ፒ እኳ እንተኾነት ክሰርቕ የብልካን። ብኣኣ እውን እግዚኣብሔር ይምልከተካ እዩ ማለት እዩ። ብኣኣ እውን እግዚኣብሔር ይዕዘበካ እዩ ማለት እዩ። ሕጂ ራእይዎ፣ ብዙሕ ዓይነት ነገራት ኣሎ። እሙናት ንኸይንኸውን ሲ ዝገበረና ነገራት። ብርግጽ ውሉድ ኢና፣ ብርግጽ ኣመንቲ ኢና፣ ብርግጽ ኣብቲ ናይ እግዚኣብሔር ደንበ ኣቲና ኢና። ግን ከምቲ ኣምላኽ ዝደልዮ ብዘይ ምዃንና ግን እግዚኣብሔር ኣይብህገናን ክኸውን ይኽእል እዩ። ተረዲኹም? እግዚኣብሔር ሲ ከይብህገካ ዝኽእል እዩ። እግዚኣብሔር ሲ ዓይኑስ ከየውድቐልካ ይኽእል እዩ፣ በቲ ናትካ እሙን ዘይምዃን ማለት። ስለዚ ብኩሉ ዓይነት መለክዒ ንማንም ኣይኮንካን እሙን ትኸውን፣ ንዓኻ እዩ። ንማንም ኣይኮንካን እሙን ትኸውን፣ ንእግዚኣብሔር እዩ። ነገራትና ኩሉ ግዜ ምስ እግዚኣብሔር ዝተኣሳሰረ እዩ። ኣሜን። ኢየሱስ ጎይታ እዩ። ስለዚ ኣብቲ ውሽጢ ህይወትና እንተ ደኣ ሪኢኹሞ፣ ብቓል ኣምላኽ መሰረት እንተ ደኣ ተፈታቲሽና፣ ብዙሕ ነገር ኣለና ዘይእሙን፣ ዘይእሙናት ኮይና ንርከብ ማለት እዩ። ንመጽእ ቸርች ብምምጻእካ እሞ እንታይ፣ ሜይቢ ሰራቂ እውን ንመጽእ እኮ እዩ ቸርች። ኣይተሓዙለይ ከምኡ ምባል ይቕሬታ። ይመጽእ ማለት እዩ። ኣጋንንቲ እውን ይመጽእ ቸርች ክትፈልጡ ማለት እዩ። ስለዚ እንታይ ደኣ እዩ ካብ እንፍለየሉ፣ ካብ ዓለም እንፍለየሉ መፍለይ ኣለና፣ ካብቲ ምድራዊ ሲስተም እንፍለየሉ መፍለይ ኣለና፣ ካብ ሰብ ናብ ሰብ እውን መፍለይ ኣለዎ። ስለዚ እቲ ናይ እግዚኣብሔር መለክዒ ንዓና እዚ እዩ። እሙን ኮንካ ክትርከብ እግዚኣብሔር ዝደልየካ። ክብሪ ንጎይታ ይኹን። ኢየሱስ ጎይታ እዩ። እምነት ብዘይ እሙንነት ኮንቱ እዩ። እስኪ ከም በሎ ጠቕም ዘሎ፣ እምነት ብዘይ እሙንነት ኮንቱ እዩ በሎ። ንኮንቱ ኢኻ ኣሚንካ ዘለኻ ማለት እዩ። እሙን እንተዘይኮንካስ በቃ። ኢየሱስ ጎይታ እዩ። ንርኣያ ዶ እታ ያዕቆብ ዘላ ምዕራፍ 2 ጥቕሲ ከነንብብ። ያዕቆብ ምዕራፍ 2 ፍቕዲ 19። 2:19። ንስኻ ኣምላኽ ሓደ በይኑ ምዃኑ ትኣምን ኣለኻ፣ ጽቡቕ ገበርካ ኢሉ። ሕጂ ሪኢኹሞ፣ እምነት ጽቡቕ እዩ ማለት እዩ። ጽቡቕ ገበርካ። ግናኸ ኢሉ ሽዑ፣ ጽቡቕ ገበርካ። ኣጋንንቲ እውን ይኣምኑን ይንቅጥቀጡን እዮም። ይቕሬታ፣ ግናኸ ይበለን። ኣጋንንቲ እውን ይኣምኑን ይንቅጥቀጡን እዮም። ስለዚ ሪኢኹሞ፣ ጽቡቕ ገበርካ፣ ምእማንካ ጽቡቕ። ግን እሱ ጥራይሲ እኹል ኣይኮነን። ከመይ ጌርካ ደኣ እሞ ክትፍለ ኢኻ ካብቶም ዲመንስ፣ ካብቶም ኣጋንንቲ ሲ ከመይ ጌርና ክንፈለካ ኢና እንተ ደኣ እሙን ዘይኮንካ ማለት እዩ። ኣብቲ ስራሕካ፣ ኣብቲ ግብርኻ ሲ ንእግዚኣብሔር ከመይ ጌርና ደኣ እሞ ክንፈልየካ ኢና? ኢኹሞ። ስለዚ እምነት ብዘይ ግብሪ ምውት እያ። ብዛዕባ እምነት እዩ ዝዛረብ፣ እምነት ብዘይ ግብሪ። ስለዚ እምነት ጥራይሲ እኹል ኣይኮነን። ኣብርሃም ኣምጺእዎ፣ ረሃብ ኣምጺእዋ ማለት እዩ። እታ እምነት ጥራይሲ ኖ፣ ኢትስ ኖት ኢናፍ። ግብሪ ክትህልዋ ኣለዋ። ፕላስ እንተ ደኣ ጌርካላ ግብሪ ናይ ምእማንካ ማለት ብግብሪ ኮና ንጸደቕ ወይ ድማ ብግብሪ ኮና ንድሕን እንታይ ማለት እዩ? ግን ኣማኒ እንድሕር ኮንካስ ኣባኻ ዝረአስ እንታይ ኣሎ? ጽቡቕ ግብሪ ኣሎ ማለት እዩ። ስነ ምግባር ኣለካ ማለት እዩ። እግዚኣብሔር ይመስገን። እቲ ጽቡቕ ስነ ምግባር ክረአ ከሎ ሽዑ ንስኻ ትፍለ ኣለኻ ማለት እዩ። ካብ ዓለም ትፍለ ኣለኻ፣ ካብቲ ኣጋንንታዊ ነገር ድማ ትፍለ ኣለኻ። ስለዚ እንፍለየሉ መንገዲ እንታይ እዩ? እቲ እሙንነትና እዩ ማለት እዩ። እምነት ምስ ጽድቅን ቅድስናን ወይ ድማ ምስ ግብርን ምእዛዝን ዝምድና ኣለዎ። እምነት እሙንነት፣ ሶሪ፣ እሙንነት ምስ ጽድቅን ቅድስናን ወይ ድማ ምስ ግብርን ምእዛዝን ዝምድና ኣለዎ። እሙንነት፣ ሓደ ሰብ እሙን እዩ ትብሎ እንታይ ማለት እዩ? ብጽድቅን ብቅድስናን ክመላለስ ከሎ ማለት እዩ። እግዚኣብሔር ይመስገን። ብጽድቅን ብቅድስናን ክመላለስ ከሎ ወይ ድማ ግብርን ምእዛዝን ኣብኡ ክገሃዱ ከለዉ፣ ክረኣዩ ከለዉ ማለት እዩ። ግብርን ምእዛዝን ኣብቲ ናይ ሰብ ህይወት ክትርኢ ከለኻ፣ እዚ ሰብ እዚ እንታይ እዩ ማለት እዩ? እሙን ወይ ድማ እሙንነት ኣብኡ ሰልጢኑ ኣሎ። ዮሴፍ ንውሰዶ ንኣብነት ማለት እዩ። ዮሴፍ ንርኣዮ፣ ኣብታ ቤት ኣብ እንዳ ጶጢፋር ማለት እዩ። ኣብኡ መፂኡ፣ እቲ ጶጢፋር ድማ ኩሉ ሂብዎ። ኣብታ ቤት ዘሎስ ብምሉእ እንታይ ገይርዎ? ሂብዎ። ዮሴፍ እሙን ንኸይከውን ኩነታት ኣጋጢሙ ማለት እዩ። ክፍተን ዝፍትኖ ነገር ኣጋጢሙ። ኣብቲ ውሽጢ እታ ሰበይቲ ብሂጋቶ ጽቡቕ ነበረ ይብለና መጽሓፍ ቅዱስ። ጽቡቕ ስለ ዝኾነ ከዓ ብእኡ ክትብህጎ ከላ፣ ክትደልዮ ከላ፣ ምስኣ ክድቅስ ደልያ ማለት እዩ። ንሱ ግን እሙን ኮይኑ። ኣሜን። ሪኢኹሞ? እቲ ሕጂ እቲ እሙን ምዃን ነቲ ተዋሂብካ ኣጋጢምካ ዘሎ ኦፖርቹኒቲ ክትገብሮ ትኽእል ነገርሲ ኣብኡስ እግዚኣብሔር ከ ኢልካ ንኣምላኽ ከተቋጽሮ ከለኻ፣ ክትሓስቦ ከለኻ፣ እግዚኣብሔር ከ ይርኢ። ኩሉ ንገብሮ፣ ኩሉ እግዚኣብሔር ይርኢ እዩ። እስከ በሎ ጥቓኹም ዘሎ። ኩሉ ትገብሮ ይርኢ። ኩሉ ኣብ ቅድሚ ሰብ ትገብሮ ይርእዮ፣ ብድሕሪ ሰብ ትገብሮ ይርእዮ። ኣሜን። ምኽንያቱ እግዚኣብሔር ኩሉ ዝርኢ ኣምላኽ ስለ ዝኾነ፣ ክብሪ ንጎይታ ይኹን። ኩሉ ስለ ዝርኢ እግዚኣብሔር በቃ ርእይዎ ከዓ ንዮሴፍ ከዓ ይርእዮ ነይሩ። ኣምላኽ ከዓ ስቕ ኢሉ ይርእዮ። እሱ ከዓ እሙንነቱ ከዓ ዮሴፍ ድማ ኣብኡ ንርኢ ማለት እዩ። ኖ ኢሉ ክሳብ ጃኬቱ ደርብዩ ክኸይድ ከሎ ነቲ ዘጋጠሞ ወይ ድማ ነቲ ተኸፊቱሉ ዘሎ ደገ ኖ፣ እዚ ንእግዚኣብሔር ኣይኽብርን እዩ፣ ኣነ ካብ እሙንነተይ ኣይወፅእን እየ ኢሉ፣ እሙንነቱ ዘፍረሰ፣ ኣብ መጽሓፍ ቅዱስ ብዙሓት ከዓ ከምኡ ከዓ ንርኢ ማለት እዩ፣ ዘፍረሱ ኣለዉ እሙንነቶም ማለት እዩ። ዮሴፍ ግን ፈጺመ ኢሉ እሙን ከዓ እዩ። በዚ ነገር እዚ ሕጂ ንዮሴፍ ዋላ ሓንቲ ነቐፋ ከነውፅኣሉ ኣይንኽእልን፣ እግዚኣብሔር ድማ ከውፅኣሉ ኣይክእልን፣ ከምቲ ንሙሴ ኣብ ብዘላ ቤተይ እሙን እዩ ዝበሎ። ስለዚ ኣብ ነፍሲ ወከፍ እትገብሮ ምንቅስቃስ እግዚኣብሔር ኣሎ። እግዚኣብሔር ድማ ይርኢ እዩ፣ እግዚኣብሔር ድማ ይዕዘብ እዩ። እሞ ኣብኡ ንስኻ ነቲ እትረኽቦ ነገር ሪጀክት ክትብሎ ከለኻ ንእግዚኣብሔር ዘይኽብር ነገር እሙንነትካ እሱ እዩ። ተደይ ኮይኑ ኣማኒ ጥራይ ኮንካ፣ ኣማኒ፣ እምበሺ ከማን ክገርመኩም ማለት እንድሕር ዳ እንዳጽናዕኻ ከይድካ ሕጂ እቲ ኣማኒ ዝበሃል እዩ ብዙሕ ጌጋ ዝመጽእ ዘሎ ኣባና ማለት እዩ። እንታይ እቲ እሙንነት ስለ ዘየለ ማለት እዩ። እሙንነት ስለ ዘየለ ዓለም ካባና እኮ እያ ትጽበ። ንሕና እኮ ብርሃን ዓለም ኢኹም ኢልና መጽሓፍ ቅዱስ። ንስኻትኩም ብርሃን ዓለም ኢኹም ኢልና። ኣብ ከረን ዘላ ከተማ ክትክወል ኣይከኣላን ኢሉ። ክንክወል ኣይግባኣናን እዩ። ኣብ ከረን ክንወፅእ ብርሃንና እናበርሀ ክኸይድ እግዚኣብሔር ይደሊ። ክብሪ ንጎይታ ይኹን። ስለዚ ሓደ ኣብነት ዮሴፍ ማለት እዩ። ሙሴ እውን ከምኡ ኣብ ዕብራውያን ደጊምዎ ኣሎ። ነቲ ቃል ዘንበብናዮ ኣብ ዘኍልቍ ምዕራፍ 12 ኣብ ዕብራውያን እንታይ ገይርዎ ኣሎ? ተጻሓፊ ንርኣዮ። ምዕራፍ 3 ዕብራውያን ደጊምዎ ኣሎ። ከምቲ ሙሴ ኢሉ፣ ከምቲ ሙሴ ከም ጊልያ፣ ሙሴ ብዛዕባ እቲ ደሓር ክንገር ዘለዎ ነገር ምስክር ምእንቲ ክኸውን ከም ጊልያ ኮይኑ ኣብ ኩላ ቤቱ እሙን ነበረ ኢሉ ደጊምዎ ኣሎ። ስለዚ ዮሴፍ እሙን ነይሩ በየናይ? በቲ ዘጋጥሞ ዝነበረ ኩነታት። ስለዚ ብብዙሕ ዓይነት ብሓደ ሳይድ ጥራይ ኣይኮነን ማለት እዩ። በቲ ንዓኻ ክውሕጠካ ወይ ድማ ካብ እሙንነትካ ከውፅኣካ ዝኽእል ነገራት ብኡ ንስኻ እሙን ክትከውን ከለኻ እግዚኣብሔር በዚ ነገር እዚ እሙን ኢኻ ኢሉ ስታምፕ ገብረልካ ይሓትመካ ማለት እዩ። ኣሜን። ስለዚ ዮሴፍ በቲ ዘጋጠሞ ናይ ሰይቲ ጶጢፋር፣ ሙሴ ድማ ከምኡ ኣብ ብዘላ ቤት እግዚኣብሔር ናይ ኣምላኽ ዘበለ ኩሉ እሙን ነይሩ። ኣብ ዕብራውያን ደጊምዎ ኣሎ ማለት እዩ። ዳንኤል እንተ ደኣ ርኢናዮ ከዓ እሙን ነይሩ ከዓ ዳንኤል ማለት እዩ። እዞም ሰባት እዚኣቶም ድማ ኣብቲ ዕብራውያን ተጻሒፎም ኣለዉ። ብእምነቶም ጥራይ ኣይኮነን፣ ሕጂ ኣስተውዕሉ፣ ብእምንነቶም እዮም ተጻሒፎም ማለት እዩ። ዳንኤል ድማ እንተ ደኣ ርኢናዮ ኣብ ምዕራፍ 6 ሓደ ግዜ፣ እቶም መሳርሕቱ ምስ ቀንእሉ ብሉጽ መንፈስ ስለ ዝነበሮ፣ ናይ እግዚኣብሔር ሓሳብ ኣብኡ ስለ ዝነበረ ቀኒኦምሉ ማለት እዩ። ምስ ቀንእሉ እንታይ ገይሮም ማለት እዩ? ፈቲሾሞ፣ ኣበር ደልዮምሉ ማለት እዩ። ትፈልጡ ዲኹም ሰይጣን እንተ ደኣ ከጥቅዓና ደልዩ ከም ዝፍትሸና? ይፍትሸና እዩ። እንድሕር ረኺብልና ሽዑ ብኡ ኣቱ ማለት እዩ። እንድሕር ዘይብልካ ከዓ ስለ ዘይዓርፍ ገለ ነገር ውዲት ይፈጥር ማለት እዩ። ንዳንኤል ፈጢሩሉ፣ ፈትሹ ፈትሹ እሙን ስለ ዝኾነ ክረኽበሉ ይከኣለን። ኢየሱስ ጎይታ እዩ። ክንደይ ጽቡቕ መሲልኩም ንጸላኢ ቦታ ክትከልኦ ከለኻ፣ ንጸላኢ ስፍራ ክትከልኦ ከለኻ። ስፍራ ኣይተሃብዎ ኢሉ መጽሓፍ ቅዱስ። ኣሜን። ስፍራ ኣይተሃቦ እስከ በሎ ጥቓኹም ዘሎ። ኣይተሃቦ። ኣይትሃቦ። ብዝመጻካ ኩሉ ጽፍዓዮ። ኣሜን። ጅው ኣብሎ ንሰይጣን። ስፍራ ኣይትሃቦ። ፍሉጥ ኢኻ፣ ንሕና መንፈስ ኣምላኽ ስለ ዘለና ከመይ ይመጸካ ትፈልጦ ኢኻ ንስኻ። ትፈልጦ ኢኻ፣ ሕልና ኣለና፣ መንፈስ ኣምላኽ ሓቂ ኣብ ውሽጥና ስለ ዘሎ፣ ክመጽእ ከሎ ብዘረባ ክመጸካ ክእል እዩ፣ ብፋሚሊ ክመጽእ ክእል እዩ፣ ብዝተፈላለየ ነገር፣ ብገንዘብ ፍትወት ክመጽእ ክእል እዩ። እስኻ እንተ ደኣ ቦታ ሂብካዮ ክኣቱ እዩ። ግን እስኻ እንታይ ግበሮ? ጽፍዓዮ። ክብሪ ንኣምላኽ ይኹን። ጅው ኣብሎ። ኣሜን። ሽዑ ካባኻ እንታይ ክኸውን እዩ? ክርሕቕ እዩ። ኣሜን። ስለዚ ዳንኤል እንታይ ገይሩ? ንኸይጽሊ ኣዋጅ ተኣውጆ። ሓደ ወርሒ እንታይ ይኹን? በቃ፣ በጀካ ንዓኻ፣ ነቲ ሽዑ ዝነበረ ንጉስ መን እዩ ዝበሃል? ነበከድናጾር። በጀካ ንዓኻ ንኻልእ ከይሰግድ። እሱ ግን እሙን ኮይኑ፣ ክብሪ ንኣምላኽ ይኹን። ከም ቀደሙ ይብለና፣ ከም ቀደሙ። ትፈልጡ ዲኹም? እቲ ናይ ቀደም ነገራትና ኣጥፊና ኣለና። ምለሶ እቲ ናይ ቀደም በሎ፣ ጥቓኹም ዘሎ። ዝጠፍኣካ ነገር ኣሎ። ኣነ ብሓቂ እየ ዝብለኩም ዘለኹ። ብርግጽ ሉዝ ዝገበርናዮ ነገር ኣሎ። ክንምለስ ይግብኣና እዩ። ከም ቀደሙ ይብል። ሪኢኹሞ? ከም ቀደሙ በቃ ክጸሊ ጀሚሩ። እግዚኣብሔር ይመስገን። ኩነታት እሙን ስለ ዝኾነ ማለት እዩ። እሙን ስለ ዝኾነ ኸዓ እግዚኣብሔር ኣፍ ኣናብስ እንታይ ገይርሉ? ዓጽዩሉ። ሓንሳ ሓንሳብ እሙናት ከይኮና ብዙሕ ንቃወም፣ ንሰይጣን ኣፉ ክንዓጽዎ ንደሊ። ኖ፣ እሙን ምስ ኮንካ ኢኻ ንሰይጣን እንታይ ትገብሮ? ትጸፍዖ። ከም ቃል እግዚኣብሔር ምስ ኮንካ ነቲ ጸላኢ መልሲ ትህቦ። ዳዊት ከምኡ ኢሉ፣ ከም ቃልካ ኮይነ እሞ ነቲ ጸላኢሲ ምላሽ ክህቦ ኢሉ። ከም ቃልካ ኮይነ እሞ ንጸላኢ እንታይ ክብሎ እየ? ምላሽ ክህቦ፣ ኣፈይ ክኸፍት እየ ማለት እዩ። ከምቲ ሃና ዝበለት፣ ኣፈይ ናብ ጸላእተይ ሃሂሉ ኣሎ ኢላ። ናይ እግዚኣብሔር ነገር ኩሉ ግዜ ኣብ ህይወትካ ምስ መጸ። ስለዚ ዳንኤል ድማ እሙን ነይሩ፣ እግዚኣብሔር ይመስገን። ምዕራፍ 6 ፍቕዲ 4 ኣለኩም። እሺ፣ ናብ ምውዳእ ገጸ። ሃዋርያ ጳውሎስ ንጢሞቴዎስ ኣብ ካልኣይ ምዕራፍ፣ እዚኣ ክንሪኣ ደልየ ኣለኹ፣ ከነንብባ። ካልኣይ ምዕራፍ፣ ካልኣይ ጢሞቴዎስ፣ ካልኣይ ምዕራፍ ፍቕዲ 2። ካልኣይ ጢሞቴዎስ ምዕራፍ 2 ፍቕዲ 2። ጎይታ ይባርኽኩም። ኣሜን። እስከ ኣሜን በሉ። በዚ ዘለኹም ኣይሰማዕኩም ኣለኹ። ክብሪ ንጎይታ ይኹን። ኢየሱስ ጎይታ እዩ። ሎሚ እግዚኣብሔር እሙናት ክንከውን ይምዕደና ኣሎ። ምዕራፍ 2 ፍቕዲ 2 ካልኣይ ጢሞቴዎስ። ዋላ ካብ 1 ጀሚረ ከንብቦ። ኣታ ወደይ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ሪኢኹሞ? ቁጽሪ 2፣ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ዝከኣሎም እሙናት ሰብ ሕድሪ ሃቦም ኢልዎ። ሕጂ ሪኢኹሞ? እንታይ ነየና እዩ? ሃዋርያ ጳውሎስ እንታይ ይብሎ ኣሎ? ጢሞቴዎስ እሙን እዩ ነይሩ፣ ባይ ዘ ወይ መስኪሩሉ ኣሎ ጳውሎስ። ኣብ ፊልጵ እንተ ደኣ ኸድና፣ ኩላቶም ነናይ ርእሶም እዮም ዝደልዩ ኢሉ፣ ኩላቶም ማለት ነቲ ናይ ክርስቶስ ኣይኮን ኢሉ፣ ንሱ ግን ከምኡ ኣይኮነን ኢሉ። ብዛዕባ ጢሞቴዎስ ክምስክር ከሎ ንርኢ፣ ዋላ ክወስዶ ከሎ እውን ምስክርነት ዝነበሮ ሰብ እዩ ማለት እዩ። ጢሞቴዎስ ተመስኪሩሉ ዝነበረ ሰብ እዩ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ስለዚ ሃዋርያ ጳውሎስ እንታይ ይብሎ ኣሎ ማለት እዩ? ሓደ ጳውሎስ ዝሃቦ ነገር ኣሎ፣ ንጢሞቴዎስ ኣመሓላሊፉሉ እዩ። እቲ ናይ እግዚኣብሔር ነገር ሂብዎ እዩ። ብምንባር ኢድ ሽማግለታት ይብሎ፣ እሱ ከም ዝኾነ፣ ጳውሎስ ከም ዘመሓላልፈሉ፣ ጳውሎስ ከም ዘቐመጦ፣ ጳውሎስ ትሬን ከም ዝገበሮ፣ ኩላትና ንሰማማዓሉ ነገር እዩ። እግዚኣብሔር ይመስገን። ስለዚ እንታይ ይብሎ ኣሎ? ነቲ ገንዘብ ሕድሪ ኢልዎ። ሪኢኹሞ? ገንዘብ ሕድሪ ማለት ክቡር ነገር እዩ፣ ንዓና ይርዳኣና እዩ። ገንዘብ ሕድሪ ማለት ሲ ናይ ሓደራ ደብዳቤ ምሽ ንብል። ንምንታይ ኢኹም ኖርማል ፖስታ ትልእኽዎን ክብር ዝበለ ተኮይኑ ናይ ሓደራ ደብዳቤ ጌርካ ትልእኾ? ንምንታይ? ብሕድሪ ክኣቱ ወይ ድማ ብዛ ዓዲ ሳይን ትገብር ማለት እዩ። ጽባሕ ከም ዝኣቱ ትገብር። ኖርማል ተኮይኑ ከዓ ኢልካ ተእትዎ። ይብጻሕ ይብጻሕ ዋላ ሓንቲ ክስታይ ኣይኮነን ማለት እዩ። ስለዚ ናይ እግዚኣብሔር ነገር ድማ፣ ናይ እግዚኣብሔር ነገር ከዓ ሕድሪ ኢልዎ። ሪኢኹሞ? ገንዘብ ሕድሪ እንታይ ግበር ኢልዎ? ንክምህሩ ዝከኣሎም ጥራይ ኣይበሎን። ሪኢኹሞ? ክምህር ኩሉ ስለ ዝኽእል ማለት እዩ። ግን እሙናት እቲ ላባ። ኣሜን። እስከ እሙናት በሉ። በቃ ማለት ክምህሩ ደኣ እሞ ኩሉ ሰብ ክምህር ይኽእል እዩ። ብፍላይ ኣብ ዘመን ዘለና ኩሉ ክምህር ይኽእል እዩ። ግን እሙናት ሰብ ሕድሪ ኢልዎ። ማለት ሲ እሙናት ዝኾኑ፣ ፌዝፉል ዝኾኑ ሰባት ሲ ንዖም ሃቦ፣ ስቕ ኢልካ ክስታይ ሸለል ከይትብሎ ገንዘብ ሕድሪ ኢልዎ። ኖርማል ሲ ኣይትረኣዮ። እንድሕር ብሓቂ እየ ዝብለኩም ዘለኹ፣ ዘይእሙን ሰብ፣ ዘይእሙን ሰብ እንታይ ይዓብሰልካ? እንድሕር ዘይእሙናት ኮንኩም ኣይትምፁ ቸርች። ማለት ድኻም ኣለና፣ እንዳዓበና፣ እናበርታዕና፣ ኢና ንኸይድ። እንታይ ማለት እየ ግን? ኩሉ ግዜ ዘይእሙን እንድሕር ኮንካ፣ ዘይእሙን እንድሕር ኮይኑሲ እንታይ ይጠቕመካ? ሓንሳ ሓንሳብ ክሳይ ንገብር ኢና። እንዳተረዳእካ ነቲ ሰብሲ ዘይእሙን ከሎስ ክትህቦ ትደሊ። ኣይእሙንኒ እኮ። ግን እንታይ ይብል ኣሎ? ንኽምህሩ ዝከኣሎም እሙናት ሰብ ሕድሪ። ኣሜን። ኢየሱስ ጎይታ እዩ። እሙናት። ምኽንያቱ ንኽምህር ዝኽእል ጥራይ እንተ ደኣ ትህቦ ኾንካ፣ ንኽሰርሕ ዝኽእል እንተ ደኣ ትህቦ ኾንካ፣ ኩሉ ሰብ ክሰርሕ ይኽእል እዩ። ተረዲኹም? ኩሉ ሰብ ትሬን ኮንካ ክትምህር ትኽእል ኢኻ ኣብዚ ወፂኻ ማለት እዩ። ሲምፕሊ ይከኣል እዩ ብለኩም ኣለኹ። ቃል ኣምላኽ ክዛረብ ትኽእል ኢኻ። ኣምላኽ የለን ዝብሉ መምሃራን ኣለዉ። ኣምላኽ የለን እዮም ዝብሉ፣ ግን ባይብል ምህሩኻ ማለት እዩ። ከም ሳብጀክት ክምህሩኻ ይኽእሉ እዮም። "This is my subject" ብሉኻ። ግን ኣምላኽ የለን እዮም ዝብሉ። ተረዲኹምን? እሙናት ኣይኮኑን ናይ እግዚኣብሔር ነገር ገለ። ስለዚ ኣጠንቂቑ ሃዋርያ ጳውሎስ ንጢሞቴዎስ ክዛረብ ከሎ፣ እሙናት ሰብ ሕድሪ፣ እግዚኣብሔር ዝተመስገነ ይኹን። ኣሜን። ርኢኹሞ? ክምህር ንዝኽእል ጥራይ ኣይኮንካን ትህቦ ማለት እዩ። ከገልግል ንዝኽእል ሰብ ኣይኮነን። እሙን ክኸውን ኣለዎ። እሙን እንድሕር ዘይኮይኑ ኣይትሃቦ ዋላ ኣገልግሎት። እንታይ ይዓብስ ኣብዚ ወፂአ እሞ ኣነ ንዓኹም ሃሌሉያ ተበልኩልኩም፣ እንተ ደኣ ዘይእሙን ኮይነ ኣይሰርሕን እዩ ኣገልግሎት። ይገርመኩም። ንዓኹም ከዓ ንበረኸት ኣይኮነኩምን እየ። እሙን እንድሕር ኮይነ ግን ዋላ ይጋገ ንበረኸት እየ ዝኾነኩም። እሙን ሰብ፣ ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ስለዚ ንኽምህሩ ዝከኣሎም ጥራይ ዘይኮነሲ እሙናት ሰብ ሕድሪ። ክምህሩ ዝከኣሎም እሙናት ሰብ ሕድሪ። እታ እሙናት እንተ ደኣ ኣውፂናያ ክምህሩ፣ ኤዛቤል እውን ትምህር እያ። መጽሓፍ ቅዱስ ከምኡ ይብለና ኣይኮነ እንዲ? እታ ንኣገልገልተይሲ ንጣዖታት ተሰውአ ክበልዑን፣ ተሓርደ ክበልዑን ክምንዝሩን እትምህር ዘላ ኤዛቤል ኢሉ። ስለዚ she is a teacher። ግን ኣንጻር ኣምላኽ እያ ማለት እዩ። ኩሉ ዕጥቃ፣ ኩሉ ነገራታ ንእግዚኣብሔር ዝጻረር ነገር እዩ ዘለዋ። ክትምህር ትኽእል እያ ማለት እዩ። እምንቲ ኣይኮነትን ማለት እዩ። ኣምላኽ ዝብህጋ ኣይኮነትን ማለት እዩ። ርኢኹሞ? ስለዚ ካልኦት እውን ክምህሩ ይኽእሉ እዮም ማለት እዩ። ምህሮ፣ ብፍላይ ራእይ ዮሃንስ እንተ ከድና፣ ምህሮ በለዓም ዝሓዙ ይምህር ነይሩ ማለት እዩ። ናይ በለዓም ንባላቅ ከም ዝመሃሮ ኢሉ መጽሓፍ ቅዱስ ይነግረና። ክረግም ኢሉ ምስ ጸውዖ ማለት እዩ። ገለ ትምህርቲ ሂብዎ ከይዱ ማለት እዩ። ስለዚ እንታይ ማለት እዩ? እሙን፣ ርኢኹሞ? ኣብቲ ዝምህር እውን፣ ኣታ ዘገልግል ሰብ፣ ብሓቂ እየ ዝብለኩም ዘለኹ፣ እሙን ክኸውን ኣለዎ። ናይ እግዚኣብሔር ነገር እትህቦ ሰብ እሙን ክኸውን እንተደይ ኮይኑ ይትረፈካ። ኣነ ዋላ በይነይ ኣብ ቸርች ከገልግል እየ። ተረዲኹም ባህላይ? ዋላ በይነይ እንድሕር ዘይእሙን ኮይነሲ እንታይ እሞ ክዓብስ እዩ? ተረዲኹምን? እንታይ ይዓብስ? ስለዚ እሙን ሰብ እግዚኣብሔር ይደሊ። የሱስ ጎይታ እዩ። ሃሌሉያ፣ ኣሜን። እሙን ሰብ በቃ ዋላ ኣነ እሙን ኣይኹን ዋላ ነዚ ኣይግበሮ፣ ግን ዛረበኩም ዘለኹ ሓቂ እዩ። ምኽንያቱ ናይ እግዚኣብሔር ነገር እሙንነት ይሓትት እዩ ማለት እዩ። ንዘይእሙን ሰብ ክትህቦ ጽቡቕ ኣይኮነን። ስለዚ ሃዋርያ ጳውሎስ ከጠንቅቖ ከሎ ንጢሞቴዎስ ንርኢ ማለት እዩ። ክምህሩ ንዝከኣሎም ሃቦም ጥራይ ኣይበሎን። እሙናት ሰብ ሕድሪ። ትምህርቲ ጥራይ ብዘይ እሙንነት ርዝነት የብሉን። ማለት ሰብ እሙን ከይኮነ እንተ ደኣ ዝምህረካ ኮይኑ ርዝነት የብሉን ማለት እዩ። ተረዲኹምኒ? ሓይሊ የብሉን። ምኽንያቱ ኦልሬዲ ዝጎደለ ነገር ስለ ዘሎ ማለት እዩ። ስለዚ እሙን ክትከውን ከለኻ ግን ንስኻ እውን ትብዓት ኣለካ ማለት እዩ። ነቲ ሰብ እውን ንበረኸት ኢኻ ትኾኖ። እሙን ሰብ። ኣሜን። መጽሓፍ ቅዱስ ክሳዕ ሞት እሙን ኩን ይብል። ክሳዕ ምንታይ? ሪኹሞ? ክሳዕ ሞት እዩ ዝብለና እኮ። እቲ ናትና ጻውዒትናስ ክሳዕ ሞት እሙን ኩን እዩ ዝብል። ኣብኡ ይበጽሓና፣ እግዚኣብሔር እውን ኣየብጽሓና ማለት ሲ፣ ግን ክሳዕ ሞት እዩ ዝብል ማለት። ስለዚ እቲ ጻውዒት ኣምላኽ ክንርድኦ ይግባኣና እዩ። ሲምፕሊ ደሓን ኣብቲ ናይ ሞት ኣይበጻሕናን፣ ግን እቲ ክንገብሮ ዝግባኣና ንኣሽቱ ነገራት እንተ ደኣ ዘይንገብር ኮይና ሲ፣ I don't know, I don't know, brothers። ቁሩብ የስግኣካ እዩ ማለት እዩ። እቲ መለክዒ ናይ ኣምላኽ፣ ኣምላኽ ክልክዓና ከሎ ክንጎድል ንኽእል ኢና። እሺ፣ ማቴዎስ ከነንብብ እሞ ክውድእ እየ። ማቴዎስ ምዕራፍ 25። ወንጌል ማቴዎስ ምዕራፍ 25 ካብ ፍቕዲ 21 ክሳብ 23 ዘሎ ክንሪኦ። ወንጌል ማቴዎስ ምዕራፍ 25 ካብ 21 ክሳብ 23። ካብ 14 እንተ ደኣ ርኢኹሞ፣ መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘብ ሃቦም፣ ዝሃቦም እዩ። ገንዘብ ዝሃቦም እዩ። ነፍሲ ወከፎም ከከም ዓቕሞም ንሓደ ሓሙሽተ መኽሊት፣ ንኻልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መኽሊት ዝወሰደ ብኡ ብኡ ኸይዱ ብእኡ ነገደ። ሓሙሽተ ካልእ መኽሊት ድማ ወሰኸ። እቲ በዓል ክልተ ኸዓ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቁ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መኽሊት ዝወሰደ ካልእ ሓሙሽተ መኽሊት ኣምጽአ። ጎይታ ሓሙሽተ መኽሊት ሂብካኒ፣ እንሆ ካልእ ሓሙሽተ መኽሊት ረባሕኩ እናበለ ቀረበ። እቲ ጎይትኡ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ ኢልዎ። ሕጂ ሪኢኹሞ፣ እቲ ሓሙሽተ ዝተዋህበ እንታይ ገይሩ ማለት እዩ? ከከም ዓቕሞም ሃቦም እዩ ዝብል። ኣምላኽ ልዕሊ ዓቕምኻ እሙን ክትከውን ኣይደልየካን እዩ በልዎ። ሪኢኹሞ፣ ከከም ዓቕምኻ እዩ ማለት ነፍሲ ወከፍ ሰብ ድማ ብመስፈር ክርስቶስ ጸጋ ተዋሂቡ ኣሎ፣ ዓቕሚ ተዋሂብና ኣለና ማለት እዩ። እግዚኣብሔር ዘቐመጠልና ነገር ኣሎ። ስለዚ ብኡ መጠን በቲ እግዚኣብሔር ደሊካ ዘሎ ብኡ ሽግር የለን። ከማይ ከይትኸውን ትኽእል ኢኻ ማለት እዩ፣ ወይ ከምቲ ሓደ ግን በታ ዘላትካ እሙን ኩን። በታ ዘላትካ ማለት እዩ። ኣሜን። በታ ዘላትካ እግዚኣብሔር ይባረኽ። ስለዚ እቲ በዓል ሓሙሽተ፣ ሓሙሽተ እዩ ተዋሂቡ፣ ናይ ሓሙሽተ ከዓ እዩ ዝጸባጸቦ ጎይትኡ። ስለዚ ነተን ሓሙሽተ እንታይ ገይረውን ማለት እዩ? ሓሙሽተ ወሲኽለን ጸኒሑ ማለት እዩ። ጎይታ ከዓ ተሓጒሱ ዕጽፊ ገይርወን ጸኒሑ ማለት እዩ። ኣንታ እሙን ባርያ ኢልዎ። ኣሜን። ፕሬይስ ጋድ። እቲ ካልኣይ እውን ከምኡ፣ ክልተ ሂብካኒ ክልተ ኢልዎ። ኣንታ እሙን ባርያ። ነቲ ሓደ ዝሃቦ ግን ሪኢኹሞ፣ በቲ ዓቕሙ እዩ ሂብዎ፣ በቲ ዓቕሙ እውን ከርብሕ ይግባእ ነይሩ፣ በቲ ዓቕሙ እሙን ክኸውን ይግብኦ ነይሩ፣ ግን ኣይገበራን፣ ኩዒቱ ኣቐሚጥዋ ማለት እዩ። ስለዚ ጎይታ ድማ እንታይ ኢልዎ? ኣታ ክፉእ ሃካይ ባርያ ኢልዎ ማለት እዩ። ስለዚ ዘይእሙን እንተ ደኣ ኾንካ ጽቡቕ ኣይኮነን ማለት እዩ። እሙን ሰብ መን ይረኽቦ? እግዚኣብሔር ይመስገን። ስለዚ እግዚኣብሔር እሙናት ክንከውን ይደልየና። ብሓቂ እሙናት ክንከውን እግዚኣብሔር ይደልየና። ብኹሉ እሙናት ኩኑ። ኣሜን። ብሰዓትኩም እሙናት ኩኑ። ሲምፕል ነገር እየ ዝነግረኩም ዘለኹ። ብሰዓትኩም እሙናት ኩኑ። እስከ ከም በሎ ጣኹም ዘሎ ብሰዓትካ እሙን ኩን በሎ። ከምቲ ንስራሕ ክትከይድ ከለኻ በሎ። ገጹ እንዳጠመትኩም ከምቲ ንስራሕ ክትከይድ ከለኻ ንገንዘብ ኢልካ ብእሙንነት ትሰርሕ፣ ኣብ ሰዓትካ ትኣቱ ስራሕ፣ ናብ ቤት እግዚኣብሔር ክትመጽእ ከለኻ ድማ ኣብ ሰዓትካ ንዓ። ኣሜን። ሪኢኹሞ? ሲምፕል እያ። ብሓቂ ነዚኣ እንድሕር ጌርኩም እግዚኣብሔር ድማ ነቲ ካልእ ንክትገብሮ ዓቕሚ ክህበኩም እዩ ማለት እዩ። ንእሽተይ ነገር ብኡ እግዚኣብሔር ዝሓተና። ስለዚ ብኩሉ ዓይነት መለክዒታት ብኩሉ ድማ ንቤት እግዚኣብሔር ከዓ እሙናት ኩኑ። ኣይትስረቑ፣ ብሓቂ ኣይትስረቑ። ናይ ብሓቂ እየ ዝብለኩም ዘለኹ፣ ክንሰርቕ የብልናን። ናይ እግዚኣብሔር ናይ እግዚኣብሔር እዩ። ኣሜን። ተደይ ኮይኑ ሲ ሰይጣን እዩ እኮ ሰራቒ ማለት፣ ምስ ሰይጣን ንተሓባበር ኣለና። ሓደ ግዜ ጎይታ የሱስ ክርስቶስ እንታይ ኢሎሞ? እቶም ብኡ ዝኣመኑ ይብለና መጽሓፍ ቅዱስ ምዕራፍ 8፣ ብኡ ዝኣመኑ እያ ትብል። ግን እምነት ጥራይ እኹል ከም ዘይኮነ እውን ኣብኡ የርእየና ማለት። ብኡ ዝኣመኑ እዮም። ጎይታ ኢልዎም፣ ንሓቂ ክትፈልጡ ኢኹም፣ እታ ሓቂ ድማ ሓራ ከተውፅኣኩም እያ ኢልዎም። ኣሜን። እሶም ግና ንሕና ደኣ እሞ ማለት ሲ ኢሎም ብዛዕባ ርእሶም ክዛረቡ ምስ ጀመሩ፣ እሱ ከዓ መንነቶም ነጊርዎም፣ ኖ ኣይኮንኩምን ኢልዎም። ማለት ሲ መጀመርያ ንሓቂ ከፍልጠኩም፣ ደሓር ግን ምስ ኣበይዎ ግን ነጊርዎም፣ እሞ ንስኻትኩም ኢልዎም፣ ደቂ መን ኢኹም? ሪኢኹሞ? ደቂ ዲያብሎስ ኢኹም ኢልዎም ማለት። ስለዚ ሲ እቲ መምዘኒና ወይ ድማ እግዚኣብሔር ክርእየና ከሎ ኩሉ ግዜ እሙናት፣ ተደይ ኮይኑ እንተ ደኣ ትሰርቕ ኮንካስ በቃ ሰራቒ ኢኻ ማለት፣ ሰራቒ ድማ ሰይጣን እዩ ሰራቒ ማለት እዩ። ከይተረዳእካስ እቲ ማለት ሲ እቲ ውልድነትካስ ኣይትሽጦ እስከ በሎ። ኣሜን። ወዲየ ኣለኹ። እሺ፣ ካብ ዘለናዮ ሓፍ ኢልና እስከ ክንጽሊ ኢና በዚ ቃል። እስከ ክብሪ ንኣምላኽ ይኹን። በዚ ዝሰማዕናዮ ቃል እስከ ክንጽሊ ኢና። ብሓቂ ከቢድ ዝኾነ ቃል እዩ እግዚኣብሔር ተዛሪብና።